ወትሩ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ንኡሰ ፋርሰ ዋዕና ትኸፍት ኣርከተ መዘናይ ባህልና ትሞቆት ሽም ንህቢ ጽገናይ ወደንበሳ እምበላይ ወንበለ ፋኖሰ መኣዝን ኣተናይ። ቱርንዕንዕ ዝበለ ጸበለ ጎንበለ ካዩ ወዛፍ ሕብሪ ዓይነይ ዝመልኣለ። ጎንበለ ፋኖሰ ፋኖሰ ብርካን ውር ብደም ትፋስ። ሰላም ዝኸበርኩም ሰማዕትና፣ ንመላእ ህዝቢ ኤርትራ እንቋዕ ናብ መበል 30 ዓመት በዓል ናጽነት ኣብጽሓና እናበልና፣ ብምኽንያት እዚ በዓል ዝተዳለወ መደብ ሒዝናልኩም ቀሪብና ኣለና። ከምቲ ኣብ ዝሓለፈ መዓልታት ዝሓበርናዮ፣ ንዲፕሎማስያዊ ምዕባለታት ኤርትራ ኣብ ዝሓለፈ 30 ናይ ናጽነት ዓመታት ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ኣብዚ በብመድረኹ ተኸፋፊሉ ዝቐርብ መደብ፣ ንሎሚ ቀዳማይ መድረኽ ካብ 1991 ክሳብ 1995 ዝነበረ ንመስርሕ ምርግጋጽ ናጽነት ዝድህስስ ትሕዝቶ እዩ ክኸውን። ምስ ወኪል ጠረጴዛታት ኣብ ሚኒስትሪ ጉዳያት ወጻኢ ኣቶ ኢብራሂም ዑስማን ዝተኻየደ ቃለ መሕተት ቀዳማይ ክፋል ክትከታተሉ ብኽብሪ ዕድም። ብመጀመርታ ኣብ ሚኒስትሪ ጉዳያት ወጻኢ ወኪል ክፍሊ ጠረጴዛታት ኣቶ ኢብራሂም ዑስማን ፍቓደኛ ብምዃንካ ከመስግነካ እደሊ። ወትሩ ንኹሉ ድልዋት ኣብ ትሕቲ ዝብል ቴማ ዝበዓል ዘሎ መበል 30 ዓመት በዓል ናጽነት ምኽንያት ብምግባር ንዲፕሎማስያዊ ምዕባለታት ኤርትራ ኣብዚ ዝሓለፈ ናይ 30 ናይ ናጽነት ዓመታት ኢና ክንድህስስ። እዚ ነካይዶ ድማ ነቲ ቀዳማይ መድረኽ ካብ 1991 ክሳብ 1994 ዝነበረ ዝድህስስ እዩ። ከም ድሕረ ባይታ ክኾነና ምእንቲ ዲፕሎማስያዊ ዝምድናታት ክንብል ከለና ካብ 91 ተኺልና ክንጅምሮ ኣይንኽእልን። ህዝባዊ ግንባር ኣብቲ ናይ ቃልሲ ዓመታት ዝገብሮ ዝነበረ ዲፕሎማስያዊ ዝምድናታት ወይ ዝምድናታት ወጻኢ ብሓፈሻ ከመይ ይግምገም? የቐንየለይ ነዚ ዕድል እዚ ብምርካበይ። ብመጀመርያ ኣብዚ ክቡር መበል 30 ዓመት ንዝግበር ጽምብል ናጽነት እትገብርዎ ምድላዋት ኣቐዲመ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ሓይልታት ምክልኻልን እንቋዕ ኣብጽሓና ክብል እፈቱ። ከምዚ ዝጠቐስክዮ ንጥፈታት ናይ ወጻኢ ስራሓት ኣብ እዋን ቃልሲ ከመይ ነይሩ? ቅድሚ ምላሰይ ቁሩብ ንድሕሪት ምልስ ክብል እደሊ። ስለምንታይ ንዝበሃል እዩ። ከም ዝፍለጥ ድሕሪ ካልኣይ ኲናት ዓለም ግዝኣት ኢጣልያ ዝነበራ ሃገራት ሊብያ፣ ሶማልያ ናጽነተን ክወስዳ እንከለዋ፣ ኤርትራ ግን ብመንግስቲ ኣሜሪካ ናጽነታ ንኸይትወስድ እዩ ተወሲኑ። ኣሜሪካ ኣብቲ ግዜ እቲ ጎብለል ኮይና እያ ወጺኣ። ንናታ ድሌታት፣ ንናታ ኣረኣእያታት ኣብ ዓለም ንምስፍሕፋሕ ዝለዓለ ትሰርሓሉ ዝነበረት ግዜ እዩ። በዚ ብሓደ ወገን ብደረጃ ዓለም ክንርኢ ከለና፣ ኣብ ከባቢና ከኣ ብፍላይ ገዛእቲ ስርዓታት ኢትዮጵያ ካብ ቀደም ዝጸንሐ ናይ ኢምፕራጦርያዊ ኣረኣእያ ጸኒሕዎም እዩ። እዚ ናይ ባሕሪ ዝበሃል ኣብ ደሞም ዝሰረጸ ድሕሪ ካልኣይ ኲናት ዓለም ኢትዮጵያ እውን ነጻ ካብ ናይ ጥልያን መግዛእቲ ስለ ዝወጸት፣ ሃይለ ስላሰ ንሶማልን ንኤርትራን ይወሃባኒ ዝብል ብምልዓል፣ ኣሜሪካ በቲ ሓደ ወገን ከም መሳርሒ ኣብ ዞባ ትደልያ ስለ ዝነበረት፣ ኤርትራ ናጻ ንኸይትወጽእ ተወሲኑ። እዚ ብዘይ ናይ ድሌት ህዝቢ ኤርትራ ዝተገብረ ውሳነ ብሽም ፌደሬሽን እኳ የብል እምበር፣ ኣብ መጨረሽታ ኣብ ምልሓቕን ኣብ ምሉእ ጎበጣ ኣትዩ። ህዝቢ ኤርትራ ኸኣ ነዚ ጎበጣ እዚ ንምምላስ መጀመርያ ብፖለቲካዊ፣ ጸኒሑ ኸኣ ኣብ ዘይድልየቱ ኣብ ብረታዊ ቃልሲ ንኽኣቱ እዩ ተገዲዱ። ኣብ እዋን ብረታዊ ቃልሲ ህዝቢ ኤርትራ፣ ህዝባዊ ግንባር ሓርነት ኤርትራ ቀንዲ መሰረቱ ሓፋሽ ህዝቢ እዩ ነይሩ። ካብዚ ተፈልዩ ዘይረአ፣ ኣብ ናይ ወጻኢ ስርሓቱ ድማ ሕመረቱ ኣብ ደገ ዝነብሩ ኤርትራውያን ነይሮም። ኣሽሓት ኤርትራውያን ብሰንኪ መግዛእቲ ክስደዱ ተገዲዶም ብምንባሮም፣ ህዝባዊ ግንባር በቲ ሓፋሽ ይንቃሕ ይወደብ ይተዓጠቕ ዝብል ጭርሕኡ፣ ነቶም ኣብ ወጻኢ ዝነብሩ ኤርትራውያን ብምውዳብን ብምጥርናፍን፣ ሓፋሽ ውዳቤታት ብምፍጣር፣ ንፖለቲካዊ ስርሓቱ ኣብ ምትርናዕ ሰውራዊ እጃም ይገብሩ ነይሮም። እዚ ውዳቤታት እዚ ኣኣብ ዘለውዎ ሃገር ብዛዕባ ፍትሓውነት ቃልሲ ህዝቢ ኤርትራ ኣብ ምብራህን ሓገዝ ምእካብን፣ ካብ ጅብኦም ስሩዕ ክፍሊታት ብምግባር ወፈያታት ምውጻእን ዓቢ ሓገዛት ይገብር ነይሩ። ኣብ እዋን ብረታዊ ቃልሲ ናይ ወጻኢ ስራሓት ከመይ ነይሩ ክንብል እንተ ደኣ ኮይንና፣ ብሓፈሻ ሰውራ ኤርትራ፣ ህዝባዊ ግንባር ድማ ብፍላይ መሰረቱ ዝገበረሉ እንታይ ነይሩ? እቲ ህዝቢ እዩ ነይሩ። ህዝቢ ኤርትራ ብፍላይ ኣብ 60ታት ብብዝሒ ኣብ ዓዲ ዓረብን ኣውሮጳን ተሰዲዶም ነይሮም። ስለዚ ናይ ወፃኢ ስራሓት ክስራሕ እንከሎ ነዚኦም ከም ባይታ ብምውዳብን ብምንቃሕን እዩ ክሰርሕ ክኢሉ። እዚኣቶም ሕመረት ናይቲ ኣብ ደገ ዝካየድ ዝነበረ ስለ ዝነበሩ ንሰውራ ኤርትራ ንምሕጋዝ ኩሉ ዝከኣሎም ፃዕርታት የካይዱ ነይሮም እዮም። ኣብ ደገ ብምውፃእ ኣብ ቁሪ ደገፍ ንህዝቢ ብፍላይ ኣብዚ እዋን ድርቂ ዝነበረሉ ይንቀሳቐሱ ነይሮም። እዚ ካብቲ ብግዳም ዝረኽብዎ ደገፍ ንምእካብ ወይ ሓገዛት ንምእካብ ክኸውን ከሎ ባዕሎም እውን ስሩዕ ዝኾነ ውፅኢታት እንዳኸፈሉ ንሰውራ ንምትርዓን ብዝለዓለ ሰሪሖም እዮም። ካልእ ወፈያታት ኣብ ዝግበረሉ ግዜ እውን ብዝለዓለ ክሰርሑ ክኢሎም። ብጀካ እዚ እቲ ውድብ እውን ኣብዚኦም ተመስሪቱ ወይ ኣብዚኦም ባይታ ብምንፃፍ ዝተፈላለየ ኣብያተ ፅሕፈታት ኣብ ደገ ከፊቱ ፀኒሑ። ገለ ካብተን ዓበይቲ ኣብያተ ፅሕፈታት ክንብለን ንኽእል ቀዳማይ እቲ ዝዓበየ ኣብ ካርቱም ቤት ፅሕፈት ነይሩና፣ ኣብ ቤይሩት፣ ፓሪስ፣ ኢጣልያ፣ ኣልጄርያ፣ ሞቃዲሾ፣ ኣሜሪካ፣ ኩዌት፣ ስዑድያ፣ ጀርመን ወዘተ ኣብያተ ፅሕፈታት ተኸፊተን ነይረን። እዘን ኣብያተ ፅሕፈታት እዚኣተን ቀንዲ ዕላማ እንታይ ነይሩ? ነቲ ፍትሓዊ ቃልሲ ህዝቢ ኤርትራ ንዓለም ንምግላፅ፣ ካልእ ምግላፅ ጥራይ ዘይኮነ ደገፋት እንተተረኺቡ እውን ንምእካብ እዩ። እዘን ኣብያተ ፅሕፈታት ምስቲ ሓፋሽ ውድባት ብምትሕብባር ቀሊል ዘይኮነ ስራሓት እየን ሰሪሐን። ኣብ ዝተፈላለየ ሃገራት ብፍላይ ኣብ ኣውሮጳ ብዙሓት ናይ ደገፍ ሽማግለታት ወይ ናይ ኣዕሩኽ ዝበሃል ሃገራት ማሕበራት ክምስርታ ክኢለን። እዘን ናይ ደገፍ ሽማግለታት ወይ ኣዕሩኽ ማሕበራት ዝበሃላ ንሰውራ ኤርትራ ንምልላይ፣ ደገፍ ንሰውራ ኤርትራ ንምግባር እውን ዘይነዓቕ ተራ ተፃዊተን። ብጀካ እዚ እዘን ኣብያተ ፅሕፈታት ኣብ ደገ ዝነበራ ንናይ ሰውራ ኤርትራ ህላወን ምዕባለታትን ዝገልፃ ከም ኣዱሊስ፣ ኤርትራ ኦጂ፣ ኤርትራን ኢንፎርሜሽን ዝበሃላ መፅሄታት ብምድላው ይዝርግሓን ስርሓን ነይረን። ስለዚ በቲ ሓደ ነቲ ህዝቢ ኤርትራዊ ወዲብካ ኣብቲ ስራሕ ምስታፍ፣ ካልእ ኣዕሩኽ ብምጥራይ እቶም ኣዕሩኽ ከም ዝሰርሑ ምግባር፣ ብሳልሳይ እውን ከዓ በቲ ናይ ፕሮፓጋንዳ ናይ ሓበሬታን ሰርሓ ነይረን። እዚአን ዝሰርሖ ሰለስቲኡ ተባሂሉ ዝተበለ ብዙሕ ኣዕሩኽ ክፍጠሩ ተኻኢሎም እዮም። ንኣብነት ክጥቀሱ ዝከኣሉ ኮሚቴታት ናይ ቤልጅየም ናይ ደገፍ ኮሚቴ፣ ስዊስ ኤርትራ ናይ ደገፍ ኮሚቴ፣ ናይ ሽወደን ናይ ደገፍ ኮሚቴታት ንኤርትራ፣ ናይ ኢጣልያ ናይ ደገፍ ኮሚቴታት፣ ናይ ኖርዌይ ናይ ደገፍ ኮሚቴታት ዝበሃላ ካልኦትን እውን ቆይመን እዚኣተን ብዙሕ ስራሕ ነይረን። ስለዚ እቲ ናይ ደገፍ ስራሓት ክንብል እንተ ደኣ ኮይንና ምስቲ ዝነበረ ገዚፍ ብድሆታት ተቃውሞታትን ብፍላይ ሕጂ እንድሕር ርኢናዮ ኣብ እዋን ሃይለ ስላሴ ክሳብ 1974 ሓያል ዝኾነ ናይ ኣሜሪካን መሓዙታን ብምሉእ ምዕራብ ኣብ ጎኒ ሃይለ ስላሴ ኮይኑ ይሰርሕ ነይሩ። ስለዚ ነቲ ምንቅስቃስ ናይ ሰውራ ኤርትራ ንምዕንቃፍ ይኹን ንምዕባጥ ዘይተገብረ ስራሓት ኣይነበረን። ዳሕራይ እውን ድሕሪ 74 እዚ ናይ ደርግ ስርዓት ኣብ ዝመፃሉ እቲ ናይ ምዕራብ ዝበሃል ብምሉኡ ምስ ኣብ ጎኒ ሶቪየት ሕብረት ብምባል ንናይ ሰውራ ኤርትራ ምንቅስቃስን ስራሓትን ኣብ ደገ ንምዕንቃፍ ዘይገበሮ ኣይነበረን። ምስ እዚ ብምርኣይ ሰውራ ኤርትራ ብፍላይ ህዝባዊ ግንባር ሓያል ናይ ደገ ስራሓት ከም ዘካየደ እዩ ክእመን ዝከኣል። ከም መርኣያ ናይዚ ኣብ ካልኣይ ውድባዊ ጉባኤ ዝተሳተፉ መልእኽታት ዝሰደዱን እንተ ደኣ ርኢኻ ክሳብ ክንደይ ሓያል ስራሕ ናይ ህዝባዊ ግንባር ከም ዝነበረ እዩ። ንኣብነት ንምጥቃስ ናይ ካልኣይ ውድባዊ ጉባኤ ዝተሳተፋ ወኪል መንግስቲ ሶማል፣ ካብ ሱዳን ከዓ ሰልፊ ኡማ፣ እስላማዊ ግንባር ሱዳን፣ ውድብ ማሕበረነታዊ ዕዮ ሱዳን፣ ዴሳዊ ሰልፊ ሱዳን፣ ጉባኤ ቤጃ ሱዳን፣ እዚ ካብ ሱዳን እዩ። ማሕበርነታዊ ሰልፊ እዚ በዓስ ማለት እዩ፣ ትንሳኤ ዓረብ ሶርያ፣ ማሕበርነታዊ ቅዋማዊ ሰልፊ ቱኒዝያ፣ ዝተፈላለየ ሰልፍታት ናይ ፍልስጤም፣ ሓምላይ ሰልፊ ጀርመን፣ ዲሞክራሲያዊ ሰልፊ ኔዘርላንድ፣ ማሕበርነታዊ ሰልፊ ኔዘርላንድ፣ ኣብ ኢጣልያ እውን ኢጣልያዊ ማሕበር ዕዮ፣ ናይ ቤልጂም ደገፍ ኮሚቴ፣ ካብ ሽወደን፣ ካብ ታንዛንያ እውን ከይተረፈ፣ እዚኣቶም ብኣካል ዝተሳተፉ ኣብቲ ጉባኤ እዮም ነይሮም። መልእኽታት ዝሰደዱ እንተ ርኢና፣ መንግስቲ ዒራቕ፣ ሰልፊ ዕዮ ብሪጣንያ፣ ማሕበርነታዊ ሰልፊ ኣውስትራልያ፣ ማሕበርነታዊ ሰልፊ ጀርመን፣ ሰልፊ ዕዮ ኔዘርላንድ፣ ካልኦትን ብብዝሒ ኣቢሎም። ስለዚ ከም ድሕረ ባይታ እዚ ክጥቀስ ቃል ቅድሚ ናጽነት ምባልና ህዝባዊ ግንባር ኣብ ደገ ሓያል ናይ ደገ ስራሓት ይሰርሕ ነይሩ ክንብል ንኽእል። ከምቲ ኣብ እዋን ቃልሲ ንናጽነት፣ ድሕሪ ናጽነት እውን እንተኾነ መንግስቲ ኤርትራ ንጹር ናይ ወጻኢ ፖሊሲ እዩ ነይርዎ። ናይ ሰላምን ዘይሽርክነትን ናይ ወጻኢ ሜላ ብምኽታል ፖለቲካዊ፣ ቁጠባዊ ስርዓት ናይ ዝኾነት ሃገር ብዘየገድስ፣ ናጽነትን ናይ መሬት ሓድነትን ምኽባር፣ ናይ ሃገር ክብሪ ምሕላው፣ ንሓድሕድካ ዘይምውራር፣ ኣብ ውሽጣዊ ጉዳያት ዘይምትእትታው፣ ንማዕርነትን ናይ ሓባር ጥቕምን ምስራሕ፣ ብሰላምን ብሓባርን ምንባር ዝብል እዩ ፖሊሲ ወጻኢ ኤርትራ። ሕራይ፣ ከምዚ ክግለጽ ዝጸንሐ ዓብን ሰፊሕን ዝኾነ ንናይ ወጻኢ ዝምድናታትና ዘሐይል ዲፕሎማስያዊ ስራሓት እዩ ዝካየድ ነይሩ። ድሕሪ ናጽነት ክንመጽእ፣ ድሕሪ ናጽነት ኤርትራ ከም ሓዳስ ሃገር መጠን ንዲፕሎማስያዊ ዝምድናታት ዝምልከት እንታይ ዓይነት ፖሊሲ ወይ መሪሕ እዩ ነይርዋ? ከምዚ ኣቐዲመ ክገልጾ ዝጸናሕኩ ህዝባዊ ግንባር ናጽነት ኣብ ዝመጻሉ ግዜ ብዘይ ዝኾነ መምርሒ ኣይነበረን። ሓያል ዝኾነ ናይ ደገ ስራሓት ክሰርሕ ጸኒሑ እዩ። ነዚ ንመርኣያ ክኾነና ዝኽእል ኣብቲ ናይቲ ውድብ ሃገራዊ ዲሞክራሲያዊ ፕሮግራም እንድሕር ተመሊስና፣ ብፍላይ ኣብቲ ካልኣይ ውድባዊ ጉባኤ ዝጸደቐ ከም ኣብነት ክንጠቕሶ ንኽእል መምርሒታት ነይረን እየን። ንኣብነት ኣብቲ ፕሮግራም እንታይ ይብል? ናይ ሰላምን ዘይሻርነትን ናይ ወጻኢ ሜላ ምኽታል፣ ምስ ኩለን ሃገራት ፖለቲካውን ቁጠባውን ስርዓተን ብዘየገድስ ኣብተን መሰረታዊ ዝኾና መትከላት፣ ማለት ሓደ ናጽነትን ናይ መሬት ሓድነትን ናይ ሃገር ክብሪ ዝሕሉ፣ ካልኣይ ነንሓድሕድ ዘይምውራር፣ ሳልሳይ ኣብ ውሽጢ ኣብ ጉዳያት ሃገር ጣልቃ ዘይምትእትታው፣ ንማዕርነትን ናይ ሓባር ስራሕ ምስራሕ፣ ብሓባር ብሰላም ምንባር ዝብሉ ኣብቲ ፕሮግራም ነይሮም እዮም። እዚ ከም ዝኣመሰለ ፕሮግራም ዓጢቑ ዝጸንሐ ውድብ እዩ ኣብ 91 ዝመጸ። ከምቲ ኣቐዲመ ዝገለጽክዎ ከኣ ኣብ ናይ ደገ ስራሕ ውርጹጽ እኳ ኣይንብል እምበር ደሓን ዝኾነ ተመኩሮታት ጸኒሕዎ እዩ። ከም ዝበልናዮ ምስ ከባቢና ዘለዋ ሰልፍታት፣ ከምዚ ክገልጾ ዝጸናሕኩ ኣብ ናይ ሱዳን ዝነበራ ሰልፍታት ምስ ኩለን ዳርጋ ንበል ሓያል ዝምድና ነይርዎ እዩ። ምስ ናይ ማእከላይ ምብራቕ ዝነበራ ሰልፍታት እውን ሓያል ዝምድናታት ነይርዎ እዩ። ካብኡ ሓሊፉ ናብ ኣውሮጳ ዝምድናን ሽርክነትን ነይርዎ እዩ። ስለዚ እዚ ህዝባዊ ግንባር ኣብ 91 ክኣቱ እንከሎ ንጹር ዝኾነ መርሓ ናይ ኣሰራርሓ፣ በቲ ሓደ ወገን ደሓን ዝኾነ ተመክሮ ናይ ደገ ስራሕ ሒዙ እዩ ኣትዩ። ስለዚ እንታይ ኢና ንብል ዘለና? ህዝባዊ ግንባር ዋላ እኳ ኣብ ስርዓት ደርግ ኤርትራ ከም ተጠባቒት ወይ ከም ክፍለ ሃገር ሒዝዋ ይኸይድ እንተነበረ፣ ትካላት ኣብዚ ውሽጢ ኣይንበር እምበር፣ ህዝባዊ ግንባር ሓደ ካብተን ዓበይቲ ክፍልታት ናቱ ዝበሃላ ክፍሊ ወጻኢ ጉዳያት ዝበሃል ስለ ዝነበረቶ፣ እዚ ናይ ክፍሊ ወጻኢ ጉዳያት ዝበሃል እሱ መጺኡ ኣብዚ እዩ ክሰርሕ ክኢሉ። ስለዚ ህዝባዊ ግንባር ኣብ 91 ክኣቱ እንከሎ ንጹር መምርሕን ደሓን ዝኾነ ተመክሮን ሒዙ እዩ ኣትዩ። ኣብ 1991 ዋላ እኳ ካብ ኢትዮጵያዊ መግዛእቲ ነጻ ትኹን ኤርትራ፣ ዝተፈላለዩ መግዛእታዊ ስርዓታት ሓሊፋ እያ ናጽነታ ረኺባ። ከምዚ ክትገልጾ ዝጸናሕካ፣ ነዚ ዓይነት ፖሊሲ፣ እዚ ዓይነት መሪሕን ሒዝና ኢና ተበጊስና ኣብ 91 ንብል ኣለና። ምስቲ ናይ ሜዳ ዝነበረ ፖሊሲታት ናይ ወጻኢ ሓዊስካ ማለት እዩ። ኣብ 91 ካብ ኢትዮጵያዊ መግዛእቲ ናጻ ከም ምዃና መጠን፣ ኤርትራ ምስታ ገዛኢታ ዝነበረት ኢትዮጵያ ዝነበራ ዲፕሎማስያዊ ዝምድና ከመይ ይመስል? ሕጂ እውን ድሕሪት እየ ክምለስ፣ ኣብቲ መትከላዊ ኣረኣእያ ናይ ህዝባዊ ግንባር ኢኻ ትመጽእ። ሓደ ብመጀመርያ ክንርድኦ ዘለና፣ ኣብ መንጎ እቲ ገዛኢ ስርዓትን ኣብ መንጎ እቲ ህዝብን ፈላሊኻ ምርኣይ ኣገዳሲ እዩ። ህዝባዊ ግንባር ንጹር ዝኾነ ኣረኣእያ ነይርዎ። ህዝቢ ኢትዮጵያ ብሓፈሻ፣ ዝተሃመሻ ብሄራት ኢትዮጵያውያን ልክዕ ጭቁናት ከም ህዝቢ ኤርትራ ገይሩ እዩ ዝርእየን ነይሩ። ስለዚ ንምዞም ጭቁናትን ህሙሻትን ህዝብታት ወይ ንዕኦም ዝውክሉ ሰልፍታት ዝምድና ብምፍጣር ብሓባር ምስራሕ ሓያል ድሌትን ተበግሶን ነይርዎ ህዝባዊ ግንባር። በዚ መሰረት ብፍላይ ኣብ 1974 ምስ ኢሕኣፓ፣ ምስ ህወሓት፣ ኦነግ፣ ናይ ምዕራብ ሶማል፣ ምንቅስቓስ ህዝቢ ሲዳማ፣ ካልኦትን ሓያል ናይ ምትሕብባርን ብሓባር ምስራሕን ድሌት ኣበጊሱ ይንቀሳቐስ ነይሩ። እቲ ሕቶ በቲ ህዝባዊ ግንባር ዝደልዮ ዝነበረ ከይዱ ዶ ኣይከደን ካልእ ሕቶ እዩ። ግን ህዝባዊ ግንባር ነቲ ጉዳይ ፈላልዩ ይሪኦ ስለ ዝነበረ ምስ ህዝቢ ኢትዮጵያ ብሓባር ምስራሕ ኣንቂዱ ክኸይድ ነይሩ። ኣብቲ 91 ምናልባት ክንኣቱ እንከለና ካብቲ ምስ ወያነ ተፈጢሩ ዝነበረ ምስ ብዙሕ ሓርጎጽጎጹ ካብ 88 ኣትሒዙ ዝኸይድ ዝጸንሐ ምትሕግጋዛት ጸኒሑ እዩ። ዳሕራይ ምስ ኢህወደግ፣ ምናልባት እቲ ኢህወደግ ዝበሃል ብዓብዩ ዓብላልነት ናይ ወያነ ዝነበሮ ውድብ ወይ ግንባር ይኹን ደኣ እምበር ብሓባር ኢና ንሰርሕ ጸኒሕና። 91 ኢትዮጵያ ሓራ ክትወጽእ ከላ እውን ሓያል ኣበርክቶ ናይ ህዝባዊ ግንባር ነይርዎ እዩ። ስለዚ 91 ንሕና ሓራ ክንወጽእ እንከለና ወይ ድማ ኤርትራ ናጻ ክትወጽእ ከላ ምስ መሻርኽቲ ኣብ ውሽጢ ኢትዮጵያ ዝነበሩ ውድባት ኢና መጺና። ምስዘን መሻርኽቲ ናይ ኢትዮጵያ ምሳና ጥራይ ዘይኮነ ንዕኦም እውን ኣብ ምሕጋዝ ኣብ ዝተፈላለየ እዋናት ይግለጽ እዩ። ሓያል ተራ ናይ ህዝባዊ ግንባር ነይርዎ እዩ። ስለዚ ጸገማት ኣይነበረን። ብድሕሪኡ ኣብ ዝሰዓበ እውን እንተመጺኻ ድሕሪ እቲ ሪፈረንደም ምስ ተገብረ ኣብ ከባቢ መስከረም 93 ኣብ መንጎ መንግስቲ ኤርትራን መሰጋገሪ መንግስቲ ኢትዮጵያን ናይ ምሕዝነትን ምትሕግጋዝን ሰነድ ተፈሪሙ። እዚ ሰነድ እዚ ብክልቲኦም መራሕቲ ሃገራት ተፈሪሙ። ብኡ መሰረት ናይ ላዕለዋይ ሚኒስተርያል ኮሚቴ ቆይሙ ኣብ ኩሉ መዳያት ብጽቡቕ ገስጊሱ፣ ብፍላይ ኣብዚ ዝበልክዮ መቓን ናይ ግዜ እንድየ ክዛረብ፣ ካብ 91 ክሳብ እቲ ናይ 94 ብጀካ ኣብ ገለ ገለ ናይ መልዕሎ፣ ገለ ገለ ናይ ቀረጻት ኣብ ኩሉ ደሓን ክኸይድ ጸኒሑ፣ ዕዉት ከኣ ስራሓት ይካየድ ነይሩ ክበሃል ይከኣል። ስለዚ 91 ክንኣቱ እንከለና ወይ ድማ ኤርትራ ነጻ ክትከውን ከላ፣ ዝኾነ ይኹን ነቲ ዝምድና ንቕድሚት ንኸይከይድ ዝዕንቅፍ ኣይነበረን። ምኽንያቱ እቲ ህዝቢ ንህዝቢ ዝበሃል ወይ ድማ ምስተን ወከልቲ ናይቲ ህዝብታት ዝበሃላ ሰልፍታትን ውድባትን ጽቡቕ ዝምድና ተፈጢሩ ስለ ዝነበረ። ኣብ 1993 ነቲ ብቕልጽም ሓፋሽ ዝተጨበጠ ናጽነት ብመሰረት ኣብ 23 ሕዳር 1981 ህዝባዊ ግንባር ዝኣተዎ መብጽዓ ረፈረንደም ከካይድ እዩ ወሲኑ። እዚ ረፈረንደም እዚ ብኣዝዩ ልዑል ቁጽሪ 99.8 ሚእታዊት እወ ንናጽነት ብምድማጽ ህዝቢ ኤርትራ ነቲ ዝተቓለሰሉ ናጽነቱ ብድምጹ እውን ኣውሓሶ። ረፈረንደም ንምክያድ ኣብ ዝነበረ መስርሕ ስለምንታይ ኣድለየ? ናይ ህዝቢ ኤርትራ ናጽነት ኣብ ምልክት ሕቶ ተእትውዎ ኣለኹም ዝብል ተደናጋጺ መሰል ርእይቶታትን ነቲ መስርሕ ንምትዕንቓፉ ዝተኻየደ ኣደናጋሪ ርእይቶታት እውን ውሒዙ እዩ። ረፈረንደም ምክያዱ ግን ንኤርትራን ህዝባን ከም ሃገርን ህዝብን ንመላእ ዓለም ዘላለየ እዩ ነይሩ። ኣብዚ ክንሪኤን ንፍትን ዘለና መቓን ናይ ግዜ ካብ 91 ክሳብ 94 ማለት እዩ፣ ክንድህሶ እንደሊ ጉዳይ ረፈረንደም እዩ። ኤርትራ 91 ናጻ ወጺኣ እያ። እዚ እቲ ብቓልሲ ዝመጸ ናጽነት ማለት እዩ። ወግዓዊ ድኾነሉ ናጽነት ኤርትራ ግን ኣብ 93 ብመንገዲ ረፈረንደም እዩ። ቅድሚ ረፈረንደም ምክያዱ ግን ኤርትራ ናጻ ሃገር ምዃና ንምልላይ እንታይ ዓይነት ጻዕርታት ወይ ዲፕሎማስያዊ ጻዕርታት እዩ ዝካየድ ነይሩ ኣብ ውሽጥን ኣብ ደገን? ከምቲ ክትገልጽዮ ዝጸናሕኪ፣ ኣብ 91 ምስ ኣተና ቀዳመይቲ ህዝባዊ ግንባር ወይ ድማ ግዝያዊ መንግስቲ ኤርትራ ዝገበራ እንታይ እዩ? ነቲ ኣብ 23 ሕዳር 81 ዝኣወጆ ናይ ሪፈረንደም ውሳነ ንዕኡ ንምትግባር እዩ ተበጊሱ። ምኽንያቱ እዚ በቲ ዝኣተዎ መብጽዓ መሰረት ህዝባዊ ግንባር ሪፈረንደም ከካይድ ወሲኑ። ናብዚ ንምትግባር ኣብ ግንቦት 91 ኣብቲ መወዳእታ ኣዋርሕ ማለት እዩ ንውድብ ሕቡራት ሃገራት ሪፈረንደም ኣብ ምክያድ ክተሓጋገዝን ሓላፍነቱ ንኽስከምን ጻውዒት ኣቕሪቡ። ስለዚ እንታይ እዩ ገይሩ ህዝባዊ ግንባር? ነቲ ብብረት ወይ ብደም ዘምጽኦ ናጽነት ብሕግን ብድምጽን ንምርግጋጽ እዩ ተበጊሱ። ኣብዚ ሕቶ እዚ ህዝባዊ ግንባር ህዝቢ ኤርትራ እንታይ ከም ዘድምጽ ጥርጣረ ኣይነበሮን። ኮይኑ ግን ንኹሉ ንኽመጽእ ዝኽእል እንተታትን ተኽእሎታትን ሓደ ወገን፣ ካልኣይ ከዓ ነቲ ኣብ 81 ዝኣተዎ ቃልን መብጽዓን ንምትግባር ነዚ ሪፈረንደም እዚ ከካይድ ወሲኑ። ንዕኡ ንምክያድ ድማ ሓያል ስራሓት ተኻይዱ። ኣብ ውሽጥን ኣብ ደገን፣ ብፍላይ ኣብ ደገ እንዲና ንብል ዘለና፣ ኣብ ደገ ዝተፈላለዩ ሪፈረንደም እዚ ክዕዘቡን ብዛዕባኡ ክከታተሉን ዝኽእሉ ምዕዳም፣ ህዝቢ ኣብ ዘለዎ ቦታ ምውዳብን ንዕኡ ንምስራሕን ሓያል ስራሓት እዩ ተኻይዱ። በዚ ህዝባዊ ግንባር ነቲ ጽቡቕን ሕጋውን ድሌቱ ከማልእ ኣብ ዝተበገሰሉ፣ ነዚ ንምዕንቃፍ እውን ብዙሕ ፈተነታት ይካየድ ነይሩ እዩ። ነቲ ህዝባዊ ግንባር ዘበገሶ ሪፈረንደም ገለ ከምዚ ሓላይ ዝመስል፣ ስለምንታይ ሪፈረንደም ኣድለየ? ህዝቢ ኤርትራ ወይ ሰውራ ኤርትራ ናጽነቱ ብሓይሉ ኣምጺኡ እንድዩ ዝብሉ፣ ገለ ኸኣ እዚ ሪፈረንደም ኢትዮጵያ ትድግፎ ድያ? ብኸመይ ትሪኦ? ብዝተፈላለየ መንገዲ ንዕኡ ንምባል፣ ንምፍሻልን ንዕኡ ንምዕንቃፍን ስራሓት ይካየድ ነይሩ እዩ። ነዚ ኩሉ ዕንቅፋታት ብምስዓር ኣብ 92 ድሕሪ ናይ 2 ዓመት ምድላዋት እቲ ሪፈረንደም ተኻይዱ። ከም ዝፍለጥ ሪፈረንደም ክካየድ እንከሎ ውድብ ሕቡራት ሃገራት ኣብ 92 እዩ እቲ ቤት ጽሕፈቱ ከፊቱ። ብሓደ ሊባኖሳዊ ዲፕሎማት ሰሚር ሳምባር ብዝበሃል፣ ነቲ ዝካየድ ዝነበረ ሪፈረንደም ንምክታልን ንምሕጋዝን ማለት እዩ። ብጀካ እዚ ካብ ዝተፈላለዩ ሃገራት ከባቢ 547 ተዓዘብትን 137 ኣህጉራውያን ናይ ማዕከን ዜናታት ተሳቲፈን እየን። ካብ ውድብ ሓድነት ኣፍሪቃ ኣብቲ ግዜ እቲ ሓደ ናይ ሴኔጋላዊ ኣምባሳደር ዝመርሖ ከባቢ 15 ድዮም 16 ዝኾኑ ወከልቲ እውን ኣብ ተሳቲፎም ነይሮም። ስለዚ እቲ 2 ዓመት ሓያል ምድላዋት ብምግባር እቲ ሪፈረንደም ከም ዝካየድ ተገይሩ። ስለዚ እንታይ ኣብቲ ሕቶ ክንምለስ፣ ኣብ እዋን ሪፈረንደም ወላ የብል እምበር ነቲ ነጻ ሃገር ምዃና ንምርግጋጽ ዝገበሮ እንታይ ነይሩ ዝበሃል፣ ኦልሬዲ ነጻ ወጺና፣ ግን ነዚ ብደምናን ሓይልናን ዘምጻናዮ ብድምጽናን ብሕግን ኣረጋጊጽናዮ። ስለዚ ንኹሉ እንተታት ብምዕጻው እቲ ናጽነት 24 ብወግዒ ደኣ ይተኣወጅ እምበር ቅድሚኡ ኣብታ ዝሰከንደይ እዩ እቲ ተኣዊጁ። ስለዚ ኤርትራ ነጻ ብኸምዚ መንገዲ ኮይና ማለት እዩ። ኣብ ወጻኢ ዝነብሩ ዜጋታት ከመይ ነይሩ? ድሕሪ እቲ ረፈረንደም ከ ዲፕሎማስያዊ ዝምድናታት ናብ ከመይ ደረጃ ማዕቢሉ? ኣብ ደገ ዝነበሩ ዜጋታት ከም ምስቲ ኣቐዲመ ክጠቕሶ ዝጸናሕኩ ሓያል ሃገራዊ ድልየትን ብጻዕን ናጽነትን ዝነበሮም እዮም። ኣቐዲምና ከም ዝጠቐስናዮ ወይ ክንዛረበሉ ዝጸናሕና ንሰውራ ኤርትራ ንምዕዋት ዘይከፈልዎ ዋጋ ኣይነበረን። ብፍላይ ኣብ ዓዲ ጥልያን ዝነበራ ኣዴታት እንተሪእኽየን ታሪኽ ዝምስክረለን ኣዴታት እየን። ካልኦት እውን ከምኡ። እዚኣቶም እዮም ኣብ ደገ ኮይኖም ንሪፈረንደም ከድምፁ ዝተሓተቱ። ስለዚ ብሙሉእ ዓቕሞም ነቲ ሪፈረንደም ዘድሊ ምድላዋት ገይሮም እዮም። ክገርመኪ ብጀካ ኣብ ሱዳንን ኢትዮጵያን ማለት እቲ ዝዓበየ ክሳይ ዝነበሮ ኣብ 40 ሃገራት እዩ ሪፈረንደም ተኻይዱ። ቀሊል ኣይኮነን። እዚ ኸዓ ባዕሎም እቶም ኤርትራውያን ብሙሉእ ዓቕሞምን ምስታፎምን ኣድሚፆምን ዳርጋ 99.8 ንላዕሊ እዮም እወ ኣቢል ብጀካ ገለገለ ወረቐት ዝተበላሸወ ነቲ ዳታ ስለ ዘይሓዝክዎ እምበር ብኸምኡ እዩ እቲ ዝምስክር። ስለዚ ሓያል ተሳትፎ ናይ ኤርትራውያን ኣብ ምዕዋት ናይ ሪፈረንደም ነይሩ እዩ። ብድሕሪኡ ዝቐጸለ ኤርትራውያን ከመይ ነይሩ ዝበሃል ከም ኣብነት ከምጽእ ኣብ ስዑድያ ዝነበሩ ዜጋታት ንዳግመ ሕውየት ዝብል ባዕሎም ዘበግስዎ እዩ። 10 ካብ ሚእቲ ደሞዞም ክኸፍሉ ወሲኖም ነይሮም። እዚ ዳሕራይ ኣብ 2 ካብ ሚእቲ ገለ ተባሂሉ ዘበለ። ከም ኣብነት ክጠቕሶ ዝኽእል ሓደ ዜጋ ነይሩ። ወርሓዊ ደሞዙ ካብ እዋን ቃልሲ ጀሚሩ ብምሉኣ የረክበን ነይሩ። እሱ ብኸመይ ይነብር ነይሩ ዝበሃል ሕቶ ይመጽእ። ሙሉእ ደሞዙ እዩ። ሙሉእ ደሞዙ የረክበን። በተን ናይ ፓርት ታይም ይነብር፣ ኣብቲ ውሽጢ ስራሕ ከዓ ይቕመጥ ነይሩ። ብስራሕ ኣነ ኣብኡ ኣብ ዝተመደብኩሉ ካብ ስራሕ ወፂኡ ጸኒሑኒ። እታ ካምፓኒ ዝሰርሓላ ዝነበረት ወፂኣ። 2 ዓመት ካብ ስራሕ ጠጠው ድሕሪ ምባል ስራሕ ረኺቡ። ስራሕ ምስ ረኸበ ን2 ካብ ሚእቲ ክኸፍል መፂኡ ነታ ኦፊስ። ናይ ዘይከፈልክዎ ኣለኒ። እዋ፣ እታ 2 ዓመት እኮ ይሰራሕካን። በቲ ኣዋጅ መሰረት ዘይሰርሕ ኣይከፍልን እዩ። ሕጂ ናይተን ትጅምረን ዘለኻ ናይዛ ወርሒ እዚኣ ጥራይ ኢኻ። ስለዚ ነብስኻ ክትርኢ ፈትን። እምቧ፣ እቶም ኣብኡ ዝተረፉ እኳ ኣለውዎ። ሕጂ ከምዚ ዓይነት ኒሕን ሓቦን ዘለዎም ዜጋታት እዮም ነይሮም። እዚኦም እዮም ከዓ ዝዋስኡ ነይሮም። ድሕሪ ሪፈረንደም ባሉ ኣብ ዳግመ ህንፃ ሃገር እውን እዞም ሰባት እዚኣቶም ኣብ ውሽጢ ሃገር ምውፋርን ምስራሕን ተበግሶታት ወሲዶም እዮም። ሪፈረንደም ወይ ድማ ምእዋጅ ናጽነት ከመይ ናይ ደገ ስራሕ ተኻይዱ ዝብል እንድዩ። ሕጂ እቲ ናይ ደገ ስራሕቲ ኩሉ ግዜ ነጸብራቕ ነቲ ናይ ውሽጢ እዩ። እንታይ ኢና ንብል? ኣብ ውሽጢ እንታይ ይካየድ ነይሩ? ናይ ደገ ኸ? መንግስቲ ኤርትራ ኣብ ውሽጢ ድሕሪ ናጽነት ወይ ድሕሪ ምእዋጅ ዋላ እኳ ኣቐዲሙ ተጀሚሩ እንተነበረ ኣብ ዳግመ ህንጸት ሃገር እዩ ኣትዩ። ስለዚ ንኹሉ ዳግመ ህንጸት ክንብል ከለና ኩሉ ካብቲ ቁጠብኡ ኣትሒዝካ ዋላ ትካላቱ ኣብ ደገ እውን ልክዕ ብማዕሪኡ እተን ዝነበራና ኣብያተ ጽሕፈት ብደረጃ መንግስቲ ክሰርሓሉ ዝኽእላ ክትሰጋገረን ክትክእል ኣለካ። ማለት እንታይ ማለት እዩ? ናብ ኤምባሲታት ደረጃ ክሰጋገር ኣለወን። እቲ ተልእኾ ኣብ እዋን ቃልሲ ዝነበረ ንፍትሓዊ ቃልሲ ህዝቢ ኤርትራ ምግላጽ፣ ደገፍ ንቃልሲ ምእካብ እዩ ነይሩ። ኣብዚ ሕጂ ተልእኾ ናይተን ኤምባሲታት ክቕየር እዩ። ስለዚ ኣቐዲመ ጠቕሶ ነይረ፣ ውርጹጽ ዝኾነ ዓቕምን ክእለትን እኳ ኣይንብረና እምበር ኣሰራርሓስ ነይሩና እዩ። ስለዚ ምስዚ ሓድሽ መድረኽ ዝኸይድ ዓቕሚ ምድላብ እውን ከድልየካ እዩ። ምስኡ ዝኸይድ ናይ ተመክሮ ምድላብ እውን ከድልየካ እዩ። ስለዚ ድሕሪ ናጽነት እንታይ እዩ ነይሩ? ኣብ ናይ ደገ ስራሓትና ሓደ ነቲ ኢንስቲትዩሽን ወይ ድማ ነቲ ኤምባሲታት ምሕናጽ፣ ካልኣይ ድማ ነቲ ኣሰራርሓውን ምልምማዱን ምርዓሙን። ንኣብነት ከምጽኦ ዝኽእል ኣብ እዋን ቃልሲ እተን ኣብያተ ጽሕፈታትና ናይ ቆንስላዊ ስራሓት ዝበሃላ ኣይነበረንን። ድሕሪ ኤምባሲታት ምኽፋትና ግን ናይ ቆንስላዊ ስራሓት መጺኡ። ቪዛ ምሃብ ኣሎ። ሕጂ እዚታት ብኡ ደረጃ ነቲ ቅርጺ ናይቲ ኤምባሲታት ክትገብሮ ኣለካ። ብኡ ደረጃ እቲ ኣሰራርሓ ምስ ናይ ውሽጢ እውን ብኡ ክትብሎ ኣለካ። ስለዚ እቲ ናይ ካብ 91 ክሳብ 94 ነቲ ቅርጺ ምህናጽን ነቲ ስራሕ ምልምማዱን ምርዓሙን እዩ ነይሩ ክበሃል ይከኣል። እዚ ክበሃል ከሎ ግን እንታይ ኢና ንብል ዘለና? ቀሊል ስርሓት ኣይተሰርሐን ማለት ኣይኮነን። ሓደ ካብቲ በተን ኣቐዲመ ክገልጸን ዝጸናሕኩ ምስ ብዙሓት ሃገራት፣ ንኣብነት ኣብ 15 ኣህጉራውያን ውድባት ኣባልነትና ኣረጋጊጽና፣ ምስ 42 ሃገራት ብደረጃ ኣምባሳደራት ተቐያየርና፣ ምስ 50 ሃገራት ዲፕሎማቲክ ሪኮግኒሽን ወይ ኣፍልጦ ክስያት ጌርና። እዚ እንዳኾነ እንከሎ ኸኣ ኤርትራ ንምልላይ ብዙሕ ስርሓት ተኻይዱ እዩ። እዚ ግን ብዘይ ብድሆታት ኣይነበረን። ማዕረ ማዕሪኡ ብድሆታት እውን ነይሩ እዩ። ብዓቢኡ ኣብ ሱዳን ዝነበረ እስላማዊ ግንባር ነቲ ናይ ኣረኣዩ፣ ጥሩፍ ኣረኣዩ ናብ ኤርትራ ኤክስፖርት ንምግባር ወይ ሰደድ ንምግባር ብዙሕ ብድሆታት ፈጢሩልና እዩ። ነዚ ንምምካት እውን ቀሊል ኣይነበረን። ምኽንያቱ ሓዳሽ ሃገር ከምዚ ዓይነት ክመጻ እንከሎ ክስሕት ኣይነበረን። ማዕረ ማዕሪኡ ግን መንግስቲ ኤርትራ ንናይ ጉዳይ ሶማል ፍታሕ ንምርካብ ምስ ጎረባብቲ ሃገራት ብምዃን ሓያል ስራሕ ሰሪሑ። ንኢጋድ እውን ንምስፋሕ ሓያል ተበግሶታት ወሲዱ። ስለዚ በቲ ሓደ ወገን ነቲ ስራሕ ብደረጃ ትካላዊ ንምሕናጹ፣ ንምምዕባልን ክስራሕ እንከሎ፣ በቲ ካልእ ወገን እውን ሓያል ስራሓት ከም ዝተኻየደ ምስ ኩሉ ብድሆታቱ ክፍለጥ ይከኣል ማለት እዩ። ዝኸበርኩም ሰማዕትና፣ ንዲፕሎማስያዊ ምዕባለታት ዝምልከት ምስ ወኪል ክፍሊ ጠረጴዛታት ኣብ ሚኒስትሪ ጉዳያት ወጻኢ ኣቶ ኢብራሂም ዑስማን ዝተኻየደ ቃለ መሕተት ቀዳማይ ክፋል ኣብዚ ተዛዚሙ ኣሎ። ካልኣይ ክፋሉ ኣብ ዝመጽእ ሒዝናልኩም ክንቀርብ ኢና። ኣዳላዊትን ኣቕራቢትን እዚ መደብ ኣስማይት ዳንኤል እየ። ሰላም። ርካብ ወለዶታት ግምጃ ታሪኽ ሪሙ፣ ሕሉፍ ወፍዩ ጸናቒዑ ዓቕሙ፣ ዝተረፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ወትሩ፣ ወትሩ፣ ንኹሉ ድልዋት፣ ንኹሉ ድልዋት፣ ዓርከ ተመዘናይ ክቅጽሎ ትልሙ። ወርበሌ። ሕዛእቲ ወርበሌ። ናብቲ ገባቲ ወርበሌ። ናብ ደንተን በዓል ዋሪ። ወትሩ፣ ወትሩ፣ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ንኡሰ ፋርሰ ወዕና ክኸተ ዓርከ ተመዘናይ ዛሕልና ትሞቆ ሽም ንህቢ ጽገናይ ወደንበሳ እምበላይ ወንበለ ፋኑሰ መኣዝን ኣተናይ። ቱርንዕንዕ ዝበለ ጸደለ ጎንበለ፣ ካይወዛፍ ሕብሪ ዓይነይ ዝመልኣለ። ጎንበለ ፋኑሰ፣ ፋኑሰ፣ ብርካን ጉር ብደም ትፋስ። ድምጺ ሓፋሽ ኤርትራ ንኽብሪ መበል 30 ዓመት ናጽነት ሃገርና ዝምጥን ትሕዝቶ ካብ ዝሓለፈ ሰኑይ 10 ጉንበት ጀሚራ ኣብ ምቅላሕ ትርከብ። እዚ ብጋዜጠኛታት ዝዳሎ መደብ፣ ሃገርና ኣብ ዝሓለፈ ናይ 30 ናጽነት ዓመት ኣብ መዳያት ፖለቲካ፣ ዲፕሎማሲ፣ ቁጠባ፣ ሕርሻ፣ ትሕተ ቅርጺ፣ ጥዕና፣ ፍትሒ፣ ማሕበራዊ ኣገልግሎታት፣ ስፖርትን ካልእን ንዘመዝገበቶ ዓበይቲ ዓወታት፣ ንዝነበረ ሓርጎጽጎጽን ንዝተርፈናን መምስ ዝምልከቶ ፈጸምቲ ሚኒስትሪታት ብምርካብ ዝተዳለወ ምዃኑ እያ ትገልጽ። ሕጂ ናብ ገስጋስ ጥዕናዊ ምዕባለ ብዝብል ኣርእስቲ ናብ ዝተዳለወ ትሕዝቶ ኢና ክንወስደኩም። ሰናይ ምክትታል። ርካብ ወለዶታት ግምጃ ታሪኽ ሪሙ፣ ሕሉፍ ወፍዩ ጸናቒዑ ዓቕሙ፣ ዝተረፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ወትሩ፣ ወትሩ፣ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ዓርከ ተመዘናይ ክቅጽሎ ትልሙ። ወርበሌ። ሕዛእቲ ወርበሌ። ናብቲ ገባቲ ወርበሌ። ናብ ደንተን በዓል ዋሪ። ወትሩ፣ ወትሩ፣ ንኹሉ ድልዋት።